ስጋ ካብ ሰማይ ወሪዱ ዝብሉ መናፍቃን ነሮም እዮም ምክንያቱ ናይቱ ቅዱስ ያሬድ ዝማሬታት ብምሎም ዘእያውረደ አይረገ ይምሉ ዘእያውረደ አይረገ ዘየውረደ እዩ ሪጉ ዝብሉ እግዚአብሔር ካብ ማእኸልኩም ነብይ ከተሳልኩም እዩ ከማይ ዝበለ ወለቱ ስምዕዎ ንዑ ስምዕዎ እዚ ሙሴ ኣብ ብሉይ ኪዳን ዝተናገሮም ኣብ ግብረ ሐዋርያት ምዕራፍ 7 ድማ ሙሴ ተጠቂሱ ኣሎ እግዚአብሔር ካብ ማእኸልኩም ነብይ ከተሳልኩም ንዑ ስምዕዎ ንዑ ዘይሰምዕ እዝኒ ትመንቆስ ናይ አብርሃም ዘርእስ ብዙሓት እዮም ይብል ቅዱስ ጳውሎስ ናይ አብርሃም ዘርእስ ብዙሓት እዮም ግን ከም ብዙሓት በዝርእትኻ ናይ አሕዛብ ምድሪ ናይ ምድሪ አሕዛብ ክባረኹ እዮም በዝርእኻ ይበለን በዝርእትኻ ይበለን ታይዳ በዘርእኻ ይብል ዘሎ ከም ሓደ መን እዩ ዘርኢ ንሱ እቱ ለማዓንቲ ዝወረደ እንዳበልና እንዝምረሉ ዘሎ ክርስቶስ እዩ ማለት እዩ معاذ ورده نزول معاذ ورده نزول حي ክርስቶስ ናውዝ ዓለም ክወርድ እንተሎ ፍቅኢሉ ከም ጣንቶ እንዳተባህለ ጸንሐ ብድንገት ዘይተሓሰበ ኣይኮነን ግዜ ተቆፂሩሉ መዓዝ ይመጽእ መዓዝ ይወርድ መዓዝ ይኹለት ከም ነቢያት እንዳተናገሩ ከም ጸንሑ ቅዱስ ጳውሎስ እንታይ ኢልና ዘሎ በገላትያ ምዕራፍ 4 ቁጥር 4 بجيز كم ذيبه وأما بطها أدميه فنو እግዚአብሔር ወልዶ ወተወልደ እምብእሲ ገላትያ ናይ ቅዱስ ጳውሎስ መልእክቲ ገላትያ ምዕራፍ 4 ቁጥር 4 ግዚኡ ምስ በጽሐ ይብል ቅዱስ ጳውሎስ ግዚኡ ምስ በጽሐ እግዚአብሔር ወድ ለአኸ ካብ ሰይት ተወለደ ይለናል ስለዚህ ዝወረደ መዓዚ ግዚኡ ምስ በጽሐ 5500 ዘመን مستفጸመ كافتا علت كافتا ساعات كافتا سكن انت يقول افتاس تهلت الله معلتي ورده تولد مالتي الذي بذا حمت قال زورده بتل طرح زورده الا هنقول لنا تايو مني تزورده مني لمنت اي وريدو ذولو نغرات ينحاتيتنا اينا خنردا زلنا مو خم تقدس ጳውሎስ ዝወሎ እቲ ግዜ መስበጥሐ እግዚአብሔር ወዱ ለአኸ ካብ ሰበይቲ ተወለደ ንምንታይ ኣውዚ ካብ ሰበይቲ ካብ ቅድስት ድንግል ማርያም ተወለደ ዘይብል ዘሎ ካብ ሰበይቲ ጥራሕ ዝብል ዘሎ ኢልና ክንሓትት ዘለና መጀመርያ ኣዳም ኣቦና ኣብ ገነት ሔዋን ዴና ኣብ ገነት ናይ ፈጣሪኦም ትእዛዝ አፍሪሶም ናይ ፈጣሪኦም ህግ ጥሒሶም ኣይትውልዑ ካብ ዝተባሃሉ ወጸበለት በሊዖም አምላኽ ንምዃን ተመንዮም ብዝወደቁ ግዜ እንታይ ኢልዎም ነሩ እግዚአብሔር ኣብ ማእኸል እታ ሰበይትን ነቱ ዘስሓቶም ኣብ ማእኸል ዘርአን ናይ ሰበይቲ ዘርአን ኣብ ማእኸል ዘርኻን ጸላእትነት ክትክል ይሉ ንሱ መኒ ንሱ ናይታ ሰበይቲ ዘርኢ ርእስ ቀጥቀጣካይ ሸኾና ምትነክስራ ዘይውዳ ጸላእትነት ሳዕ መጨረሻ ኢሉ ዝሃቦ ቃል ነሩ ናይታ ሰበይቲ ዘርኢ ዝተባሃለ ንሱቱ ለማዓንቲ زورده نقول ዘለና ጎይታና መድኃኒትና ኢየሱስ ክርስቶስ ስለዝኾነ ናይታ ሰበይቲ ዘርኢ እንዳተባሃለ ዝመጸ ይኸው ናይታ ሰበይቲ ዘርኢ ምዃኑ ንምግላጽ ቅዱስ ጳውሎስ ካብ ድንግል ማርያም ተወለደ ኣብ ክንዲ ማለት ግዜ ምስ በጽሐ እግዚአብሔር ወልዱ ለአኸ ካብ ሰበይቲ ተወለደ ናይታ ሰበይቲ ዘርኢ ኣብ ኦሪት ዘፍጥረት ኣብ ምዕራፍ 3 ተናይ ደቂ ሰባት ውድቀት ያው ንሪኤና ካብ ሓደ ጀሚርና ነንወይና ንሔዋን እንታይ ተባሂሉ ንኣዳም እንታይ ተባሂሉ ነቱ ዘስሓቶም ተመልከ እንታይ ተባሂሉ ዝብለኡ ነንወይና ብምሉእ ካብ 3 ምዕራፍ ማለት እዩ ስለዚ ካብ ሰበይቲ ተወለደ ክብል እንተሎ ቅዱስ ጳውሎስ ነዚ ነገር እዚ ንምርዳእ ክብል እዩ
حيث بزعبا كريستوس أوزي أبدا وريد ذا معرف ثلاثة نايتا سويت زري توهيلني دحراي حلف اندابله نا ابراهام زري تاتواله نا ابراهام تاي توهيبونه قال كده بزرئك يتواركوا كلهم احزاب مدر بزرئها كلهم ناي مدر وغنات ناي مدر هذي كبار خويا بزرئها من نا ابراهام زري يساق وي نا ابراهام زر خالته ونلو زعبان ساتو ما يكونن قدس باولس زيون حي ويبيل وقت أبير بأزرئتك كما ذل بزهان ويبيلو بزرئك نا أبراهام زرئ بزحات يوم يبيل قدس باولس نا أبراهام زرئ بزحات يوم جن كم بزحات بزرئتها نا أحزاب مدري نا مدري أحزاب كبار خويا بزرئها يبلن بزرئتها يبلن كايدا بزرئها يدل خم حدا من يتزرئ نفسه رسولهم معنتي زورد እንዳበልና እንዘምረሉ ዘሎ ክርስቶስ እዩ ማለት እዩ ለዚህና አብርሃም እንዳተነገረ ናይታ ሰበይቲ ዘር እንዳተባለ ናይ አብርሃም ዘር እንዳተባለ ንዳዊት ስመን ፍሬ ከርስከ አነበር ዲዮ መንበረከ ካፍረ ከርሰሃ አብ መንበርካ ካም በጠለካ እዚ ቃል ኪዳን ናይ ዳዊት ናይ ከውዱ ፍረ ዝኾኑ ናይ ዳዊት ውላድ ዝኾኑ ብዙሓት እዮም ሰሎሞን الله خالته الله بزعباتهم يكون انت ነገር حيون بزعባ ክርስቶስ ይዘራባ ኮም እንዳተባለ ሞጽዩ ሙሲየ ነዞም ህዝብ እስራኤል እንዳመርሐ ጻኒሕ ነሮ መቸሰበው ዘዓለም እንዳህ ተፈጢሩ ያው ምሕላፎ ይተርፍን ሙሲ ከሐልፍ እንተሎ ሓደ ነገር ነገርዎም ነቶም ህዝብ እስራኤል እግዚአብሔር كم أخلكم نبي ختصالكم يو كما يزبل ولا تسمعوا نعو سمعوا فذي مسيه أبولي كدان استناقرهم أخبرها لها معرف شو عاتر ما مشي تطريس الله ذي أبيهر كم أخلكم نبي ختصالكم نعو سمعوا نعو زي سمع إذني ثم انقص ኢሉ ተዛሪቡ ስለዚህ በዛዕባ ክርስቶስ በብዙሕ ነገር ገለገሊኦም ዘር እንዳወሉ ገለገሊኦም ሃሊ እንዳወሉ እንዳተነገረ ጸኒሑ አውዙ ግዚ ምስ በጽሐም ተወደስ ጳውሎስ ዝበለ ገላትያ ምዕራፍ 4 ቁጥሪ 4 ግዚ ምስ በጽሐ ግን ካብ ቅድስት ድንግል ማርያም ተወለደ ኢዝኔቱ ናይቱ ዘወረደ ተባሂሉ ዝነገረና ዘለዚ እዚ እዩ ስለዚህ ሓደ ነገር ግን ክነስተውዕሎም ዝግባአና ነገር አለ ሕይ ሙሴ ካብ ሕዋትኩም በማይ ዝበለ ነብይ ከተሳልኩም ስለዘለ ክርስቶስ ነብይ ማለትና ንኸልዶ ነብይ ክርስቶስ ማለት ንኸልዶ ሕይታይ ብዛዕባ ክርስቶስ ክንገሩና ፍቱ መጽሐፍ ቅዱስ ባዕሉ ክንገሩና ዘሎ ከም ታንቶ ዘልኩም ክርስቶስ ባዕሉ ወድሰብ እንዳበለን ባዕሉ ወድሰብ እንዳለ ስለጽውዕ ስለዚህ በቃ ወድሰብ ጥራህ እዩ ክንብል ይንኸለ ነብይ እንዳተባለ ስለጽውዕ በቃ ነብይ በቃ ከም ሙሴ ወይ ከም ኤልያስ ወይ ከም ኤርሚያስ ወይ ከም ተሓደ ነብይ ክንብል ይንኸል አውዚ ክንጥንቀቀሉ ዝግባእ ነገር እንዴ ማለት ወትኻሊ ወገን ጠመየ ጸምአ ደኸመ ደቀሰ ዝብል ቃላት ክርእ እንተለና ታዮም ዝነግሩና ዘለዉ ታዮም ዘምሩና ዘለዉ ታውዚያቶም ንመሃሮ ነገር የለን ክንመሃሮ ንኽእል ነገር ነው ይላል እዙ ካፍታ ሰበይቲ ክውለድዩ ናይታ ሰበይቲ ዘርኢ እንዳተባሃለ እንዳተነገረሉ ዝመፀ ክርስቶስ ካብ ቅድስት ድንግል ማርያም ብድንግልና ናይ ደቂ ሰባት ስጋ ለቢሱ ኣብ ዝተወለደሉ ግዜ እንተዘይበልዐ እንተዘይሰተየ ወይ እንተዘይሓሚሙ ወይ እንተዘይፀሚኡ ወይ እንተዘይደኺሙ ከመይ ጌርካ እዩ ናይ ሰብ ስጋ ለቢሱ ዝበሃል ብኸመይ ነገር እንዲያውም ነቶም ሕይውን ካልኦት አንተዎ እንታይ ኢለ ስጋ ካብ ሰማይ ወሪዱ ዝብሉ መናፍቃን ነሮም እዮም ምክንያቱ ናይቱ ቅዱስ ያሬድ ዝማሬታት ብምሎም ዘእያውረደ አእረገ ይምሉ ዘእያውረደ አእረገ ዘይውረደ እዩ ሪጉ ዝብሉ አውዚ ድማ እንተዘይበልዕ ኮይኑ እንተዘይሰቲ ኮይኑ እንተዘይሓመም ኮይኑ እንተዘይድቅስ ኮይኑ ብሱሩ ናይ ሰባያት ባህሪ እንድሕር ዘይብሉ ኮይኑ ምታቲ ይብሉ ንዓቶም ይጥዕመሎም ነቶም መናፍቃን ምትሓት ይዝብሉ ዝነበሩ
ንዓቶም ይጥዕሙ ኣለዉ ስለዚ እንታይ ዘረዳእና ዘሎ እንታይ ዘምሕረና ዘሎ ትክክለኛ ብሓቀኝነት ናይ ደቂ ሰባት ስጋ ወሲዱ ናይ ደቂ ሰባት እቲ ስጋ ክወስዶ እንተለስ እቲ ባህርያቱ ኩሉ እዩ ናይ ስጋ ባህርያት እዮም ምጥማይ ሰብ ዘይምጥማይ ይኽእል ዶ ኣይኽእልን ሰብ ዘይምድቃስ ይኽእል ዶ ኣይኽእልን ሰብ ዘይምሟት ይኽእልን ሰብ ዘይምሕማም ይኽእልን ስለዚ እቲ ስጋ ካብ ቅድስት ድንግል ማርያም ወሪዱ ካብ ቅድስት ድንግል ማርያም ተወሊዱ ስጋ ወሲዱ ክንብል ከለና እንታይ ማለት እዩ ምስ ባህርያቱ ቅዱስ አትናቴዎስ ዝበሃል ሃይማኖት አበው እንታይ ኢሉ ዘሎ እንቲአሁ ለቃል ኮነ ለስጋ ማለት እንታይ እዩ እቲ ናይ ቃል ገንዘብ ዝነበረ እቲ ናይ መለኮት ገንዘብ ንስጋ ኮይኑ ተዋሂዶ እቲ ናይ ስጋ ገንዘብ ድማ እቲ ናይ ስጋ ባህርያት ማለት እዩ ናይ ስጋ ገንዘብ ክበሃል ተሎ እቲ ናይ ስጋ ባህርያት ብተዋሂዶ ንቃል እቲ ናይ ቃል ባህርያት ብተዋሂዶ ንስጋ ኮይኑ ማለት መዓልቲ ዘይቆፀረሉ እኮ እዩ 12 ዓመት ኮይኑ 30 ዓመት ዝገበረሉ ግዜ እንዳተባሃለ ነገር ዘሎ መዓልቲ ዘይቆፀረሉ እዩ ስለዚ ብኸምዚ ኢና ክንርድኦ ዝግባአና ብዛዕባ ክርስቶስ ንገሩ እዚ ሕይል ዝበሉ ቃላት ዝመስሉና ነገራት ክንዛረብ እንተለና ለአጥድቆተ ትስብኢት ማለት ትስብኢቱ ብትክክለኛ አማን ምዃኑ ንምርዳእ እዞም ነገራት እዚኣቶም ተነገሩ ወንጀል እኳ ብዙሕ 2 ግዜ 3 ግዜ እንሪኦ እንታይ እዩ ኣብዚ ኣደቀሰ ይብለካ ታው ድሕሪኡ ግን ተሲኡ ግን ነቲ ባሕሪ እውን ነቲ ንፋስ እውን ነቲ ማዕበል እውን ገሰጾ ዝብል ኢና ንረክብ ኣብዚኣ ናብ አልዓዛር መቃብር ከይዱ ኣብቲ ናይ አልዓዛር መቃብር ኣበይኹም ቀቢርኩምዎ ኣና አልዓዛር ኢሉ ጠይቁ ይብለካ ታው ድሕራይ ፀንሒሉ አልዓዛር ተንስ ኢሉ ተሲኡ ኣተሲኡ እዩ ዝብለና ስለዚ ኣብኡ እኳስ እቲ ሓደ ናይ ሰብ ባህሪ ንርኢ ኣለና እቲ ሓደ ናይ ኣምላኽነት ባህሪ ንርኢ ኣለና እዚኣቶም ግን በቦይንቶም ክንፈላለዮም የብልና ከምቶም ካልኦት በቦይንቶም ዝፈላለይዎም ብተዋሂዶ እዮም እዚኣቶም ማለት እዩ እዚ ዝገበረ እቲ መለኮት ባህሪ እዩ እዚ ዝገበረ እቲ ስጋ ባህሪ ኢልካ በቦይን ዝፍለ ይኮነን ማለት ብተዋሂዶ ሓድነት ተዋሂዶ ማለትስ ዓብይ ቋንቋ እዩ ሕይ ተዋሂዶ ዘይብሉ ኦርቶዶክስ ጥራሕ እኹል ኣይኮነን ኦርቶዶክስ ተዋሂዶ ተባሂሉ ናይቱ ሃይማኖት ኣርእስቱ ኦርቶዶክስ ተዋሂዶ ዝብል ዘለዎ እንታይ እዩ ብተዋሂዶ እዩ ሁሉ ዝኸውን ዘሎ ማለት ስለዚ ወረደ ተወለደ ክንብል ከለና እዚ እዩ ብዛዕባ ዝወረደ ዘለና እሞ መን እዩ ዝወረደ ክበሃል እንተሎ ክርስቶስ ጎይታና መድኃኒ ዓለም ንምንታይ ዝወረደ ክንብል ከለና ናይ ዘለኣለም ህይወት ምእንቲ ክህበና ከምቲ ባዕሉ ዝበሎ ኣነ ንዓለም ክኹንን ዘይኮንኩ መጽየፍ ንዓለም ክሕይዋ ንዓለም ከድሕን እየ መጽየ ኢሉ ዝነገረና ዝነበረ ማለት እዩ ስለዚ ካብ መንበሩ ከይተፈለየ ካብ ስልጣን ከይተፈለየ መጸ እዩ ናባና ወረደ ክበሃል ተሎ ድማ ናባና ወረደ ናባና ናውዚ ምምጻእ ዘይኮነስ ብስሩ ናብ ባህሪና ናይ ደቂ ሰባት ባህሪ ክገበር ተሎ እፎ ቤተ ነዳይ ሃደረ ውዳሴ ማርያም ትደግሙ ኩሉ ግዜ ዝድገም ቤተ ነዳይ ስለዚ ንሕና ደቂ ሰባት ናብቲ ድኹም ባህሪና ባህሪ ገበረ ንማለት እዩ ኣብኡ ብድሕሪኡ ግን ያው ካፍቱ ዝወረደ ታሰሙን ብምልኣ ዝወረደ ትበሃል ታሰንበት ዝወረደ ትበሃል ታው ታሰሙን ብምልኣ ክሳዕታ ቀፂላ ዘላ ሰንበት ቅድስት እያ ትበሃል ክሳዕ ሸዓታ ቀዳም ዘላ ግን ናይ ዝወረደ ሳምንት እዮም ዝበሃሉ ናይ ባዕሉ ዝኾነ ቁመት ኣለዎ ታውዙ መዓልቲ እዚ ጀሚሩ ያው ቤተክርስቲያን ከወረን ጸናጽልን ያው ናብ ዕቃ ቤት እዮም ዝኣቱ ከወረ የለን ጸናጽል የለን ናይ ባዕሉ ጾመድጓ ጥራሕ ብዝማም ዝበሃል ስለ ዘሎ ማለት እዩ ዝማም እዚ ዜማ እዚ ብዛዕባ ጾም ብዛዕባ ፍቅሪ ብዛዕባ ምጽዋት ብዛዕባ ጸሎት እዩ ዘስተምህር እና ንመወዳእታ ዝኸውን ቅዱስ ጴጥሮስ ቀዳማይ መልእኽቱ ኣብ ምዕራፍ 4 ቁጥሪ 3 ዝጽሓፈሎ ቅዱስ ያሬድ እውን ታው ይወስዶ ኣብ ልዕሊ ነገርና ዞም ቅዱስ ያሬድ ወሲዱ ኣብ ጾመድጓ ኣብ ድጓ ኣብ ምዕራፍ ኣብ ዝማሬ መዋስት እቲዎም ዘሎ ካብ መጽሓፍ ቅዱስ ካብ ገድላት ካብ ድርሳናት ወሲዱ እዩ ስለዚህ እዚ እንታይ እዩ ዝብል ናይ ቅዱስ ጴጥሮስ መልእኽቲ ምዕራፍ 4 ቁጥሪ 3 ኣከለክሙ መዋእል ዝሃለፈ
ዘተቀነይክሙ ለግእዘ ስጋክሙ ይብል ቅዱስ ያሬድ እነዚኣ ከምዚ ኢሉ አዚምዋ ኣሎ አከለክሙ መዋዕልን ዘሃለፈ ዘተቀነይክሙ ለግእዘ ስጋክሙ እሚእዜሰ ጾሙ ወጸልዩ ለእግዚአብሔር ተቀነዩ ሰንበታቲሁ አክብሩ በማለት አዚምወሎ እዚ ማለት ታይ ማለት እዩ ነታ ናይ ቅዱስ ጴጥሮስ መልእክቲ ወሲድዋ እቲ ዝሓለፈ መዓልታት ሕማቅ ስራሕ ሰራሕኩሙሉ ብዕብዳን ብስኽራን ብጎይላ ብዘይረብሕ ስራሕ ዘሕለፍኩሞ ግዜ يأخلكم كابزحيه اميزيس صوموا وصليوا لእግዚአብሔር ተቀነይ كابزحيه ግን صوموا صليوا ዘምሩ ለእግዚአብሔር ተቀነይ እግዚአብሔር ተገዝኡ ዝሓለፈ መዓልቲ يأخلكم እዩ ይዝለና ዘሎሞ አበዝሕ ጀምር ያው ናይ ጾም ግዜ እዩ ምንታንተ ወስተባህለ ከበሮ ጸናጽል ኣብ ቤተ ክርስቲያን ዘይስምዑ እንድሕር ኮይኖም ኣብ ከባቢና ከስምዑ የብሎምን ወይላ ክህል የብሉን ካሊእ ክህል የብሉን እቲ ግዜ ናይ ጾም ግዜ ናይ ጸሎት ግዜ ናይ ምህላ ግዜ ናይ ንስሓ ግዜ እሞ እግዚአብሔር አምላክና ሰማዕና የብሉብናና ሕድረልና እቲ ግዜ ናይ ጾም ግዜ ክሳዕ ዘመነ ትንሳኤ ያው ጾም እዩ እቲ ጾም ብሰላም ፈጺሙ ኣብ ዘመነ ትንሳኤ ብሰላም ንኸብጽሐና ናይ እግዚአብሔር ቅዱስ ፈቃድ ይኹነልና ግዜና ይባርከልና ናይ ድሕነት ናይ በረከት ጾም ይግበረልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን